ሰላም ሰላም ዝኸበርኩም ተኸታተልትና፣ ከመይ ትኾኑ? ከመይ ኣለኹም? ካብዛ ናይ ሓባር ቤትና ዝኾነት ኤርትራና ዝኸበረ ሰላምታና ነቐድም። ከምቲ ኩልኻትኩም ትፈልጥዎ፣ መቸስ ኣብ ኤርትራ ካብ ጥንቲ ጀሚሩ እናተወራረደ ንወለዶታት ክሳብ ሕጂ ዝመጸ ስራሕ ክብሪ ምዃኑን ንበሃፈ ጻማኻ ምንባር ድማ ኩርዓት ምዃኑን ዝገልጹ ዝተፈላለዩ ኣበሃህላታትን ጥቕስታትን ኣለዉ። ገለ ካብኣቶም፣ ዘይሰርሕ ኣይብላዕ፣ ሃበኒ ህበይ ይገብር፣ ናጽነት የኹርዕ፣ ስራሕ የብልዕ፣ ስራሕ ክብረት ዝህብ ክብሪ፣ ክሰርሕ እናኸኣለ ገለ ዘይገበረ ክጠዓስ ነበረ ዝብሉን ካልኦትን ጥቕስታትን ኣበሃህላትን ገለ ካብቶም መለለይታት ህዝቢ ኤርትራ እዮም። ማዕረ ክንደይ ህዝቢ ኤርትራ ድማ ብሃፈ ጻማኻ ምንባር ዘለዎ ክብርን ኩርዓትን ዝገልጹ እዮም። ንሎሚ እምበኣር ዝኸበርኩም ተኸታተልትና፣ ካብዚ መንፈስ እዚ ከይወጻና ናብኣ ዝወፈረ ተደሪሩ ሓደረ ብዝብል መሪሕ ቴማ ናብታ መናሃርያን መዲናን ብሃፈ ጻማኻ ናይ ምንባር ቦታ ዝኾነት መደበር ኣስመራ ተንቀሳቒስና ዘዳለናዮ ፍሉይ ትሕዝቶ ኣሎ። ሰዓቡና ዝኸበርኩም ተኸታተልትና። ሕራይ እሞ፣ ከምዚ ቀዲምና ዝሓበርናዮ፣ ሕጂ ኣብታ መዲና ናይ ስራሕ ዝኾነት መደበር ኢና ዘለና። ኣጋይሽ ድማ ኣብቲ ሞያ ዝነጥፉ ዘለዉ ዝተፈላለዩ ካብቶም ሰራሕተኛታት ኣዳሊና ኣለና። ሕጂ ሓደ ጋሻ ኣብ ጎነይ ኣሎ። ምሉእ ስሙ ብምሕባር ክዕልለና እዩ። ሕራይ፣ ምሉእ ስምካ? ሽመይ ዳንኤል ተወልደ ተስፋ ይበሃል። ኣብ መደበር ንልዕሊ 10 ዓመት ሰሪሐ ኣለኹ። ሕራይ ዳንኤል፣ እስከ እዚ ብዚ ዘሎ ናይ ፋሕተርተርን ናይ ዝተፈላለዩ ንጥፈታት መናሃርያ ከም ምዃኑ መጠን እዚ ቦታ ብኸመይ ኢኻ ትገልጾ? መደበር እንተ ደኣ መጺኻ፣ መደበር እቲ ዝበለጸ ስራሕ፣ ርእስን እግርን እንተ ደኣ ነዚ መደበር ከኣ ተኣትይዎ፣ ወላ ሓንቲ ካብ ዝነኣሰ ስጋብ ዝዓበየ ኣብዚ መደበር ሞይኡ ኣጥርዩ፣ እንጀርኡ መሪሑ፣ ተኻእለ ተኻእለ እታ ዕለታዊ እንጀራ ናብርኡ መሪሑ ከም ዝኣቱ መደበር ኣነ ጥርጥር የብለይን። ካብዚ ንላዕሊ መደበር ማዕቢላ እንተ ደኣ ከይዳ፣ ማንም ኤርትራዊ መጺኡ ኣብዚ ክሰርሓሉ ከም ዝኽእል እየ ኣነ ዝኣምን። ኣብዚ ቦታ እዚ ንስኻ ኣብ ምንታይ ሞያ ኢኻ ተዋፊርካ ትርከብ ዳንኤል? ኣብዚ ቦታ እዚ ሕጂ ኣነ ቀንዲ እቲ ሞያይ ፋግሮ እንድዩ። ከምኡ እውን ኣብዚ ናይ መሓጎዳ ማሕረሻ ናይ ተብዒ ኣብኡ እሳተፍ እየ። ናይ ብሓቂ ኣብዚ ስጋብ ንኣሽቱ ቆልዑት ካብ ደቂ 10 ዓመት ስጋብ ዝዓበየ ዕድመ ኣብዚ ዝተፈላለየ ሞያ እናሰርሑ ዕለታዊ እንጀርኦም ክሰርሑ ምዃኖም ጥራሕ እዩ ዝርኢ ዘለኹ። ንመደበር ግለጻ ተትበሃል ዳንኤል፣ ብኸመይ ምገለጽካ ንስኻ? ኣነሲ መደበር ክገልጻ እንተ ደኣ ኮይነ፣ መሶብ መናእሰይ እያ ምበልክዋ። እታ መደበር ልክዕ ኣብዚ መደበር ናብርኡ ዘይመርሕ፣ እንጀርኡ ህይወቱን ዘይኣሊ ወዲ ሰብ የለን። ካብ ዝኣረገ ስጋብ ዝነኣሰ ኣብዚ ዘሎ መሶብ እያ፣ እንጀርኡ እያ። ካብዚኣ መደበር ዝኾነ ነገር ሓይኹ ዘይወጽእ፣ ብናብርኡን ብህይወቱን ዘይመርሕ ሰብ የለን። ናይ ብሓቂ መደበር ዝተፈጠረትላ ግዜሲ እንድዒ ኣነሲ መዲና እያ ተበልኳ ንመደበር ኣነ ኣይክሕዳን። ጽቡቕ። ኣብዚ መደበር እዚ ዝካየዱ ዝተፈላለዩ ሞያታት እስኪ ሓደ ብሓደ ክትገልጸሎም ንተኸታተልትና። መደበር ሞያ ዝተፈላለዩ ኣሎ። ካብቲ መጀመርታ ናትና እንተ ደኣ ጀሚርካ፣ እቲ ናይ መዓጎዳ፣ ናይ ከርፈት፣ ናይ ድጉሪ፣ ናይ ጨዃሮ፣ ናይ ዝተፈላለየ ኣሎ። ዋላ ዛባታት ከማን ኣሎ። ኣብቲ ጎንና ተሪኢኻ ከማን ከም በዓል ሳሎን፣ ፋርኔሎ፣ ዋላ እዚ ቶርኔሎ ኢልካ ናይ ጣውላ ምስራሕ ኣሎ፣ መንከሽከሽ ኣሎ፣ ከም በዓል መቀርቀር። እንድዒ መደበር ዘይተሰርሐ መደበር ኣብ ዝኾነ ኣብ ሓደ ገዛ ዝኣተወ ናይ መደበር ስራሕ ኣሎ ዝብል ኣነ ግምት የለን። ኣብ ዝኾነት ገዛ ተኣቲኻ ስርሓት መደበር ዘይብላ ስድራ ቤት ናይ ኤርትራ ኣላ ዝብል ኣነ ወይ የብላን እዩ ተባሂሉ ክዝረብ ኣይከኣልን እዩ። ኣብ ዝኾነ ገዛ ኣቲኻ ስርሓት ናይ ኤርትራ መደበር ኣለዋ። ናብኣ ዝወፈረ ተደሪሩ ሓደረ ዝብል ኣበሃህላ ኣሎ እሞ፣ ብኸመይ እዩ እዚ ከምኡ ተባሂሉ እስከ? ዋዕ፣ እንድዒ መደበር ደኣ እሞ ብዝኾነ ክትዛረበሉ ከለኻሲ፣ ዋዕ፣ ኣብኣ ዝወፍር እግሩን ርእሱን እንተ ደኣ ተእትይዋ መደበር ተደሪሩ ዘይሓድር የለን። ዕለታዊ እንጀራኡ ሒዙ ዘይኣቱ ገዝኡ የለን። እንተገደለ ተገደለ፣ እቲ ዝነኣሰ ቆልዓ 10 ቅርሺ ሒዙ እንተዘይኣቱ፣ እታ ሞያ ኣጥሪዋ እንተኣትዩ ግን ጽባሕ ንግሆ ዝለዓለ ሞያ ኣጥርዩ ነብሱን ህይወቱን መሪሑን ስድርኡ ኣልዩ ከም ዝነብር ጥራሕ ዘብል። ሕጂ መደበር ከይተደረረ ዝኣትወላ ሰብ ኣሎ ዝብል ኣይብልን። ኣብ ዝተፈላለየ መደበር ኣሎ፣ ከም በዓል እንዳ በርበረ ኣሎ፣ ዝተፈላለዩ ኣለዉ። ካብ ዓበይቲ ጀሚርካ፣ ንሕና ኣቦታት ኢና ንበሃል፣ ካብ ዓበይቲ ጀሚርካ ስጋብ እቶም ንኣሽቱ ህጻናት ቆልዑት ግን ከይተደረሩ ኣይሓድሩን እዮም። ናይ ብሓቂ መደበር መዲና እያ ተበልኩ ኣነ ኣይክሕዳን እየ። ዓባይ ኢንዳስትሪ እያ መደበር። ናይ ብሓቂ ርስሓት ናይ መደበር እንጀራ ደኣ እምበር፣ ዝኾነ ዝኾነ ዘምጽእ ክታይ የለን። ሓያል እያ መደበር ተበልኩ ኣነ ኣይክሕዳን እየ። ዝኸበርኩም ተኸታተልቲ AMN፣ ኣብዚ ቦታ እዚ ከምዚ ንከታተሎ ዘለናን ከምዚ ትከታተልዎ ዘለኹምን፣ ስቕ ኢለን ተጣሚረን ዝረኣያናን ኣጻብዕቲ የለዋን። ኩለን ኣብ ስራሕ ተዋፈራያን፣ ኩለን የዒንቲ፣ ኩለን መሓውራት ኣብ ስራሕ ተዋፊረን ኢና ንሪአን ዘለና እሞ ከምዚ ትከታተልዎ ዘለኹም ማለት እዩ። ዳንኤል፣ እስከ ከምዚ ንዕዘቦ ዘለና ኩሉ ብዚ ፋሕተርተር ይብል ኣሎ። ንዕላል ዝኸውን ወይ ድማ ንምዝንጋዕ ንጭርቃን ዝኸውን ግዜ ተርክቡ ዶ ዋላ ከመይ እስከ ዕለና? ኣብ መደበር እንተ ደኣ ኣቲኻ ከምኡ ከምዚ ንዕላል ዝኸውን ስራሕ የለን። ስለምንታይ ነናትካ ስራሕ ስለ ዘለካ፣ እታ መደበርካ እንተዘይሰሪሕኻ እንጀራ ሒዝካላ ስለ ዘይትኣቱ፣ ሰብ ይጎንጽካ፣ ሰብ ይተንክፍካ፣ ሰብ ይህረምካ፣ ኣብ መደበር ተንኪፍካንን ሓሪምካንን ዝብል ዕላል የለን። ነናትና ስራሕ ሒዝና ነናትና ስጋብታ እዋን ምሸት ትኸውን እናሰርሓኻ ትኸይድ። ዝኾነ ዕላል ክትዕልል ኢልካ ኣብ መደበር ዝሕሰብ ስኢልካ እዩ፣ ዘይከውን እዩ። ከምኡ ዝበሃል ኣይሰርሕን እዩ መደበር። ሕጂ ከም ትርእየና ዘለኻ ንዓ ከዕልለካ ስለ ዝበልካኒ እምበር፣ እታ ንእሸይ ምሳኻ ዘዕልላ ዘለኹ ከማን፣ እታ ንእሸይ ትሓልፈን ዘላ ስራሕ ከቢድ እዩ። መደበር እንድዒ ተኣቲኻ ዕላል ኣየድልየካን እዩ። ዝኾነ ነገር ምዝንጋዕ ወይ ዝኾነ ዘረባ ሰሚዕኻ እዝንኻ ተስምዕ ኣይትደልን ኢኻ። እታ ኢድካ ብኸመይ ሰሪሓ ናብራኻ ትመርሓላ መንገዲ፣ ብኸመይ ኢድካ ማዕቢልካ ህይወትካ ትመርሓሉ መንገዲ ጥራሕ እዩ ዘድሊ እምበር፣ ምዕላል ኣየድልየናን መደበር። ከምዚ እንድዒ ዋላ ይጎንድካ ባይቶ ይቐርቦን ኢኻ። ስለምንታይ ጎንድካ ኣይትብሎን ኢኻ። ዝገርም እዩ ተኸታተልቲ AMN። ኣብዚ ቦታ እዚ ኣቐዲምና ሰዓት 6 ሒዝና ምስ መጻና፣ እቲ ስራሕ ድሮ ወፊሮምስ ኣብ ስራሕ ተነጣጢፎም እዮም ጸኒሖምና። ከምዚ ዳንኤል ዝብሎ ዘሎ፣ መኣስ ጸሓይ በሪቓ መኣስ ትዓርብ እውን ከም ዘይርድኦም እዮም ኣብቲ መእተዊ እውን ዓንተወይ ዳንኤል ሓቢርና እሞ፣ ምሸት ሰዓት ክንደይ ኢኹም ካብዚ ስራሕ ትውስደሱ? ዳርጋ ዕረፍቲ እውን ከም ዘይብልኩም ሓቢርካኒ እሞ፣ እስከ ነዚ ብኸመይ ትገልጾ ዳንኤል? ዋ፣ እንድዒ መደበር ደኣ እሞ ምሸትሲ ንኽትወጻሉ ግዜ የብልካ። እንድዒ ዋላ እታ ምሸት ከማን ሽዑ ቀትሪ ተትኾነልና ነርና ምሰርሓና ንሕና ኢና ንብል። ምኽንያቱ ኣይትረኽባን ኢኻ ትዓድል። ምስታ ክታይ ስለ ትቀዳደም፣ ምስታ ስራሕ ብላዕሊ ንዓ ሃበና ብሎኻ በዚ ገል ስለ ዝብሎኻ ናብታ ስራሕ ኢኻ ትቀዳደም። ልክዕ ሰዓት 6 ዋርድያ መጺኦም ንዓ ብፊስካ ውጻእ ተሎምኻ ነታ ፊስካ ኢኻ ትረግማ። ውጻእ እብሉና ኣለዉ ኢኻ ትብል። ትቀዳደም ኢኻ። መብራህትኻ ጌርካ ምስዚ ጠርዓርዓ ምስዚ ገርጠምጠም እንተ ኣዋና ሰዓት 6 ዓሪባ፣ እንተ ኣዋና ሰራሕተኛ ክሕጸብ ጀሚሩ ኣይርዳእካን እዩ። ሕጂሲ መደበር ናይ ለይቲ ከማን ተዝድጉሓልና መብራህቲ ብባዛ ወይ ተዝፍቀድ ናይ ለይቲ መቐጸልና። እንጀራ እዩ፣ ናብራ እዩ። እዚ መንእሰይ ከዓ ዝወለዶ እንተ ደኣ ክሰርሕ ተኾይኑ ከዓ ክትቀዳደም ክትሰርሕን እዩ ዘለካ። ብሃፈ ጻማኻ ምንባር ሓደ ካብ መለለይታት ህዝቢ ኤርትራ እዩ እሞ፣ ካባኻ ተበጊስካ ነዚ ኩሉ መንእሰይ ኤርትራ እንታይ ዓይነት መልእኽቲ ኢኻ ተመሓላልፍ? ምስ ስራሕ ኣተኣሳሲርካ ምስ መደበር ብምትእስሳር። ዋ፣ ኣነ ደኣ እሞ ነዚ መንእሰይ ደኣ እሞ መደበር ተኣትዩሲ ክሰርሕ ዘይኮነ ልዕሊ ዝኾነ ይኹን እቲ ሞያ ተጥርይዎ ኸዓ ዋላ ሓንቲ ጸገም የብሉን። ዋላ ገዛ ተጸበበቶ ኣብታ ገዝኡ ኮይኑ ክሰርሕ ዘጸግሞ የብሉን። እንድዒ መደበር ረሃጽካሲ ይርዳእካ እዩ። መደበር ተሪስካ ሃፈ ጻማኻ ስጋብ ክንደይ እትዋትካን ስጋብ ክንደይ ናብራኻ ትመርሕ ምዃኑ መደበር ሓያል መደበር እዩ። ሓያል ሓያል እዩ። ጸቢባሃና ተበልና ከማን ኣነሰ እንድዒ ዳንኤል ጸቢባ። ጸቢባ። ዳንኤል፣ ንስኻ ዓንተወይ እውን ከም ዘዕለልካኒ ኣብቲ ናይ ሓርነታዊ ቃልሲ ኣበርክቶኻ ዝገበርካ ኢኻ። ኣብኡ እውን ሰንኪልካ ኣቲኻ፣ ገና እውን ሕጂ እውን ኣብ ወራር ጭፍራ ወያነ እውን መኪትካ፣ ኣብኡ ስንክልና ኣጋጢምካ፣ ገና ሕጂ እውን ኣብዚ ሞያ እዚ ተዋፊርካ ተጣይስካ ህይወትካ ትመርሕ ኣለኻ እሞ፣ ነዚ ኩሉ ጉዕዞታት ናይ ብረታዊ ቃልሲ ዘጋጠመካ፣ ናይ ድሕሪ ወራር ወያነ ዘጋጠመካ፣ ምስዚ ሞያ እዚ እውን ብምትእስሳር እስከ ብኸመይ ትገልጾ? እማ፣ እዚ ንሓርነት ኢልና ተጋደልና፣ ሓርነት እዩ። ሓርነት ከኣ ብጋህድን ብድሙቕን ርኢና ኢና። ናይ ብሓቂ እዚ ሓርነት ንዓና እንታይ ገይርና ንፈልጥ ኢና። ድሕሪ ሓርነት ከኣ ናይ 4 ዓመት ስራሕ ተሳቲፍና። ኣብኡ ከኣ ኣርኪብና ከኣ ወያነ። ወያነ ኣርኪቡ ከኣ ኣብ 98 ከቲትና። ከቲትና ልክዕ መነባብሮና ተዛቢሉ፣ እዚ ትካልና ተኺልናዮ ነበርና፣ ደርቢናዮ ኢና ከይድና። ከም ብሓድሽ ከኣ ወራር ወያነ ኣሊና፣ ወራር ወያነ መኪትና፣ እንታይነትና ኣፍሊጥና፣ ኣብቲ ናይ ህይወት ስራሕ ተመሊሰ ማለት እዩ። ኣብቲ ናይ ህይወት ስራሕ ልክዕ ሰንኪለ እንደ፣ እቲ ስንክልና ግን ንናብራ ክዕንቅፈኒ ዝብል የለን። ዓንቂፍኒ እንተ ኢለ የለኹን፣ ሞይተ። ግን ክሰርሕ ኢለ ስለ ተለዓልኩ፣ እቲ ስንክልና ኸኣ ኣጆኻ ስለ ዝበልኮ፣ ወላ ሓንቲ እንድዒ ኣነ ክዛረበሉ ከቢድ እዩ። ከቢድ ስንክልና ዋላ ይሃለወኒ ደኣ እምበር፣ ኣብዚ መደበር ተኣቲኻ ግን እቲ ዝሓየለ ስራሕ፣ እቲ ዝሓየለ መነባብሮ እንድዩ ዝግበር። ግን እንተ ደኣ ኣቲኻ፣ እንተ ደኣ እቲ ሞያ ኣጥሪኻዮ፣ ስንክልና ብድሕሪኻ እምበር ብቕድሜኻ ከም ዘየለ ጥራሕ ትኣምነላ። ዳንኤል፣ ንዓኻ ገድሊ እንታይ ምሂርካ? እንታይ ፍሉይ ነገር ምሂርካ? ንዓይ ገድሊ ዝመሃረኒ ማሕበራዊ ጽንዓት፣ ተወፋይነት፣ ልዕሊ ዝኾነ ይኹን ከኣ ንነብስኻ ከመይ ጌርካ በዲኻ ከም ትሓልፋ፣ ካብ ሰብ ተጸባይነት ከም ዘይትኸውን። ንዓይ እታ ገድሊ ልዕሊ ዝኾነ ይኹን፣ ኣነ ኣብ ገድሊ ሰንኪለ እንድየ፣ ግን ኣይሰንከልኩላን። ካብ ገድሊ ዝወሰድክዎ ተወፋይነት ወሲደ፣ ጽንዓት ወሲደ፣ ነብሰይ ክኢለ፣ ነብሰይ መሪሐ ንኽነብር ገድሊ ምሂርኒ። ሕጂ እዚኣ ስለ ዝመሃረኒ፣ ካብ ገድሊ ዝረኸብክዎ ነገር የብለይን። ኪድ ህይወትካ ምራሕ ምስ በለኒ ግን፣ ደሓን እቶ ገድሊ፣ እዚ ምሂርካ ደፋነኻኒ እየ ክብሎ ዝኽእል። ናይ ብሓቂ ዳንኤል፣ ቅድሚ ነዚ ቀረጻ ምግባርና እውን ኣብ ዘዕለልካኒ፣ ገድሊ ንዓይ ዓቢ ዩኒቨርሲቲ እዩ ኢልካኒ እሞ፣ ኣብዚ እዋን እዚ ኣቦ ክንደይ ኮንካ ኣለኻ? ኣቦ ሽዱሽተ ቆልዑት ኮይነ ኣለኹ። እዋ። ኣቦ ሽዱሽተ ቆልዑት፣ ሓንቲ ኣመሪዐ ኣለኹ። እቶም ካልኦት ከኣ ጎቢዞም፣ ገሊኦም ከምዚ ናይ ጫማ፣ ገሊኦም ከኣ ኣብ መካኒክ ስራሕ ኣትዮም ኣለዉ ማለት እዩ። ዋላ ሓንቲ፣ ገሊኦም ከኣ ጎቢዞም ኣብ ናይ ትምህርቲ ህይወት ኣለዉ። ሕጂ ልዕሊ ዝኾነ ይኹን ግን እቲ ሞያይ፣ እቲ ገድሊ ደቀይ ከመይ ገይሮም ተማሂሮም ህይወቶም ዝመርሑ ስለ ዝገብሮም፣ ደቀይ ሓያላት ኣብ ናይ ትምህርቲ ኮይነን ኣብዛ ሃገር ዝተፈለየ መሪሕነታዊ ኣሰራርሓ ንኽሰርሓ ግን ተወፋይነተይ ኣነ ስጋብ ክንደይ ከም ዝሰንከልኩላ፣ ስጋብ ክንደይ ንሰን ከ ዝናተይ ተወፋይነተይ ነዛ ሃገር ተማሂረን ነዛ ሃገር እንታይ ከም ዝገብራ ንኸሪኣኒ ተስፋ እገብር። ኩሎም በዚ ሙያ እዚ ኣዕቢኻዮ ማለት እዩ? ንዓ ኣዋልድ እየን፣ ግን ንፉዓት እየን። ገሊኦም ኣብቲ መካኒክ እዮም ዘለዉ። ኣብቲ ሞያ ናተይ ግን ኣይኣተዉን። ማለተይ በዚ ሞያ እዚ ኣዕቢኻዮም? በቲ ሞያ ኣዕብየዮም። በቲ ሞያ እዮም ዓብዮም። በቲ ናይ ስራሕ እዚ እናሰራሕኹ እናበልኩ ስጋዕ ሕጂ ከማን በቲ ሞያ ነዚ ሓርኮትኮት እናበልኩ እተን ደቀይ ብኸመይ ህይወተን መሪሐን ተማሂረን ነታ ሃገር ዝመርሓሉ መንገዲ እየ ዝገብር ዘለኹ። ኣብ መወዳእታ እሞ ዳንኤል፣ እቲ ዕላል ኣዝዩ ዘይጽገብ ምቁር እዩ ነይሩ፣ ግን ስራሕ ኩሎም ከባቢኻ እንዳሰርሑ ካብ ስራሕ ኣኩርና ኢና ነዚ ኢንተርቪው፣ ነዚ ቃለ መጠይቕ ክትገብር ሒዝናካ እሞ፣ ኣብ መወዳእታ እንታይ ዓይነት መልእኽቲ ኢኻ ተመሓላልፍ ናብ ኩሉ ወለዶ ኤርትራ፣ ናብ መንእሰይ ኤርትራ? ኣነ ናብዚ መንእሰይ ኤርትራ ቀንዲ ዘመሓላልፍ፣ ሃገር ብምንታይ መጽያ ቀዳመይቲ፣ ካሊእ ንግደፎ፣ ዝኾነ ሽግር ክህሉ ይኽእል እንድዩ፣ ልዕሊ ሃገር ግን የለን። ሃገር እንተሃልያ ኣነ ክህሉ እየ፣ ሃገር እንተዘይሃልያ ግን የለኹን ኣነ። ስለምንታይ ሃገር ትዕን ባዲማ፣ ኣነ ጠፊኤ ኣለኹ፣ ኣነ ሓሙኸሽቲ ስለ ዝኾንኩ፣ ቀዳምነት ልዕሊ ዝኾነ ይኹን ነታ ሃገር እናረኣና፣ ነታ ሃገር ጉዳይ ሃገር እናሓሰብና፣ ነዚ ወለዶ ከመሓላልፈሉ ዝኽእል ኣነ ቀዳምነት፣ ቀዳምነት ሞይኡ የጥሪ፣ ናብ ካሊእ ማሊእ ኣይጠምዝዝ። ልዕሊ ዝኾነ ይኹን ኣብዚኣ ዘለዋ ሃገር ክሰርሕ፣ ከበርክት፣ ግቡኡ ክፍጽም፣ ከምኡ እውን ደረጃ ትምህርቱን እንታይ ክገብር ኣለኒ፣ ናይዚ ወለዶ እንታይ ይሰርሑ ኣለዉ እሞ እንታይ ኣነ ከበርክተሎም ኣለኒ እናበለ ክጓዓዝ ኣለዎ። ናብ ካሊእ ማሊእ ንምጥማት ግን ጽባሕ ንግሆ ኣብ ሕግን ገለን ስለ ዘሎ፣ ኣብ ሃገር ተሊኻ ሕጊ ኣሎ። ሕጊ ኸኣ ንዝሰርሕ ኣይትንክፎን እዩ። ንኻሊእ ማሊእ ዝገብር ግን ኩሉ ግዜ ሕጊ ደድሕሪኡ ስለ ዝኸውን፣ ኣብ ከምኡ ተኣሊና፣ ካብዚ ካብ ሕጊ ዘይፈትዎ ስራሕ ተኣሊና፣ ኣብቲ ስራሕ ዝፈትዎ ሰሪሕና ግን ዘሸግረና ነገር የለን እየ ዝብል። ካብ ጥንቲ ጥቅምቲ እናተወራረደ ዝመጸ ሓደ ረሳሕ ነገር ብሕብረተሰብና እምበር፣ ብሃፋ ጻማኻ ምንባር ክብሪ እሞ፣ ኣብ መወዳእታ ንኤርትራዊት መደበር ናይ ኣስመራ ብኸመይ ቃላት ብምግላጽ ኢኻ ትዛዝመልና እዚ ዕላል? ኤርትራዊት መደበር፣ ኣነ እዚ ኢለ ክገልጻ ኣይክእልን እየ። ኤርትራዊት መደበርሲ ኣብ መሬት ዘይኮነ ዘላሲ ኣብ ጠፈር እያ ዘላ እያ ዝብላ ዝኽእል ኣነ። ብኸመይ? ምኽንያቱ ኣብ መደበር ተኣቲኻ ኣብ ዓይንኻ ተይኮነስ ኣብ ሓንጎልካ ተሳኢሉ ዝኸይድ ብዙሕ ነገራት ኣሎ። እቲ ስራሕ በዚ እዚ ዝበለጸ ርእየ ትብል እሞ በዚ ሓደ ተኸትካ ኸዓ እዚ ዝበርትዐ ትርኢ፣ በዚ ሓደ ተኸትካ እዚ ዝሓየለ ትርኢ። ሕጂ እዚ መደበር ንኽትምዕበለሉ ከማንሲ እዚ ወለዶ እንተ ደኣ ተበጊሱ መደበር መደበር ዘይኮነሲ ካሊእ ካሊእ ኮይና ክትሰርሕ። እዚ ናይ ዓለማት ኢንዳስትሪ ዶ ገለ ዝበሃል ኣብ ዓለም ዘይኮነ ዘሎ እቲ ኣብ መደበር እዩ ዘሎ ዝብል ዝኾነ ኣነ ኢንዳስትሪ። ዝገርም እዩ ተኸታተልቲ ኤኤምኤን። እሞ እቲ ዕላልና ሕጂ እውን ቀጻሊ እዩ። ምስ ዳንኤል ክንገብሮ ጸናሕና ዕላል ግን ኣብዚ ክንዛዝም ኢና። ካብ ስራሕ ኣባኺርና ኢና እውን ኣብዚ ምሳኹም ጸሚድናዮ ዘለና። ሕጂ እውን ካልኦት ኣጋይሽ ኣብዚ ስራሕ እዚ ተዋፊሮም ዘለዉ ኣለዉና። ናብኦም ክንሰግር ኢና። ንዳንኤል ግን ብስም ኩልኻትኩም ብምምስጋን ክሰናበቶ። የቐንየልና ዳንኤል። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሕራይ፣ ኣነ ሙሉእ ስመይ በረኸት ካሕሳይ ሓጎስ ይበሃል። ኣብ ከባቢ መደበር ገዛውተይ፣ ኣብ መደበር ካብ ድመጽእ ኸኣ ዳርጋ ከባቢ 23 ዓመት ኣቢሉ ኣለኒ። ካብ ብንእሸየ ማለተይስ፣ ካብ ብንእሸየ፣ ዋላ እቲ ካብ ብንእሸና ጀሚርናዮ፣ ደሓር ጉዳይ ሃገር ኣሎ ይመጽእ፣ ጉዳይ ሃገር ንሃገራዊ ልምዓት ኢልና ንኸይድ፣ ሃገራዊ ኣገልግሎት ከይድና፣ ብድሕሪኡ ኸኣ ኣይተጋደፈናን። እቲ መደበር መንፈስ ቅዱስ ናይ መደበር ምሳና ስለ ዘሎ ኣብ ነብስና፣ ዋላ ኣብ ደኸና ኸይናስ ኣይንርስዖን ኢና። ስለ ደይንርስዖ ንመደበር ከኣ ኣታካ ኣብኣ ከለና ንምለስ። እተን ተዋህባና ዕረፍትና ውዳእ ኣቢልና ኸኣ ኣታካን ቦታና ምስ ተመለስና ዳግማይ ከኣ ንመደበር ኢና ንምለስ። ዜርና ዜርናስ ኣብቲ ዓንኬል ናይ ዩኒቨርሲቲ ኤርትራ ኣብኣ ኢና ዘለና ማለት እዩ፣ ኣብ መደበር። መደበር ከኣ ክሳብ 10 ገለመለ ዝኸውን ሞያታት ኣሎ። ብዙሕ እተፈላለየ ሞያ። እቲ ሞያ ፋግሮ ኣሎ፣ ፈለኛሞ፣ ካፕሰርያ ክሰርሑ ኣለዉ፣ ካሊእ ማሊእ ድስቲ ወድስቲ ፈርኔሎ፣ እተፈላለየ ዓይነት ስራሓት ናይ ፋግሮ፣ ናይ ማዕጨው፣ ናይ እተፈላለየ ቅዲ ዓራት፣ እንዳ ጠሓኒት፣ እንዳ በርበረ፣ ሸቃጦ ቀመም ኣለዋ። ወዲ 6 ዓመት ከይተረፈ እዩ ንመደበር ብብህጋ ካብ ዝተፈላለየ መጺኡ መደበር። ናበይ ኢኻ እታ ቆልዓ ትብሎ መደበር። ዋ፣ መደበር ከኣ ክትገብር ዝተፈላለየ ስልኪ ኣርዩ ድኸይድ ካብ መደበር። ማዕረ ክንደይስ ቢሮ ጥራይ ኣይኮናን ንጽበ ንትምህርቲ። ሞያ ኸኣ ንጽበየሉ ኢና። እቲ ሞያ ኸኣ ብገዛ ነብሱ ኣስናቒ፣ የሐንጋጢ፣ ንምዕባለ ኣብ ዕቤት ድሕግዝ። ኣብ ከባቢ መደበርና ሕጅስ ክሳብ 90 ዓመት ድገበሩ ኣለዉ። ዳርጋ መደበር ክትምስረት ከላስ ምስኣ እተመስረቱ ኣለዉ። ስጋብ እዚ ሕጂ ማለት እዩ። ዓበይቲ ዕድመ ዝደፍኡ ኣለዉ። ከምኣ ኢሎም ምርኩሶም ሒዞም ይወፍሩ። እንዳ ራድዮ ትዕርፉ እንድሕር ኢልከም፣ ኦይ፣ መደበር ዶ ትግደፍ እያ? ካብ መደበር ተሪሒቕናስ ካሊእ ብርሃና ኮይኑ እስመዐና ስለ ዝብሉ፣ መደበር ከኣ ዩኒቨርሲቲ እያ። ማለተይስ ኩሉ ሞያ እያ ተጥሪ፣ ኣእምሮኻ ሰፍሕ። ኣብዚስ ብዙሓት ኢና ንርኢ፣ ናይ ኣእምሮ ጸገም ዘለዎም ይመጹ። ኣብ መደበር ክሰርሑ ትርእዮም። እቲ ሓደ ገለ ክምጽእ፣ እቲ ሓደ ቅርሺ ክህቦ፣ እቲ ሓደ 10 ቅርሺ። በቲ ሓደ ወገን ከኣ መደበር ኣደ እያ። ኣደ እንድሕር ኢልናካስ ከምዚ ምግናን ከይመስል ደኣ እምበር ኣደ እያ፣ ናይ ብሓቂ ኣደ። መግብኻ፣ ገዛ ክራይካ ድዩ፣ ዝተፈላለየ ዓይነት ዝመጸካ ትሽፍነልካ። ነታ ናይ 10 ደቂቕ ካብቲኣ ናብቲኣ ከይድካ 10 ቅርሺ፣ 5 ቅርሺ ድያ፣ 3 ቅርሺ ድያ ትረኽባ፣ ድራር ባኒ ሒዝካ ትኣትዋ፣ እሳ ዕግበት እያ ንመደበር። መደበር ከኣ ኩሉ ግዜ እንታይ እያ? ኣደ ስድራ ስለ ዝኾነት ወሃቢት ኩሉ ኢና ንብላ። ኣብ ቅድሜና ኣደ ማርያም ኮፍ ኣቢልና፣ ብመሳጊድ ተኸቢብና፣ መደበር ህይወት እያ ይብላ ኣነ። ብገዛ ነብሰይ ክገልጻ ከለኹ ማለት እዩ። ናይ መደበር ኣስፊሕኻ ክትገልጾ ተኾንካ ከቢድ እዩ። ብጣዕሚ እዩ ነዊሕ። መደበር ከኣ ኣደ ኩሉ እያ። መን እሞ ንመደበርስ እንድዒ ዋላ እተን ኣረግቶት ኣንስቲ ኣብቂዐን ዝበልካዮም እኳ እንዳ በርበረ መጺአን ክሰርሓ ትርእየን። እታ ድራር ደልየን። ኣቦታት ከኣ ከምኡ። ኣቦታት ከኣ ከምኡ፣ ኣዴታት፣ ህጻናት። ወዲ 6 ዓመት ትምህርቲ ክኸይድ ትጽበዮ፣ ናበይ ኢኻ ትብሎ፣ መደበር ይብለካ። መደበር እንታይ እያ ዘላታ? ምስጢር ናይ መደበርስ እንታይ እያ? እታ ምስጢራ ግን ስራሕ እያ። እታ ስራሕ ኣውንታዊ ስራሕ ዘይኮነ፣ ልክዕ ክውን ስራሕ እዩ። ነቲ ህይወት ወዲ ሰብ ትዘርእ መደበር እያ፣ ዘርኢ እያ መደበር። ዳርጋ ኣነ ካብ ዝርድአኒ ማለት እዩ፣ ካብ ተፈጥሮ ናይ መደበር ብዙሕ ዓይነት ስራሕ፣ እቲ ብዙሕ ስራሕኻ ኢደ ስራሓት እዩ፣ ስነ ጥበብ እዩ፣ ጥበብ እዩ። ኣብ ፋብሪካታት፣ እዘን ዓበይቲ ፋብሪካታት ረአየን፣ ዋላ እዘን ናይ ደገ፣ ምስ ናና ዋላ ሓንቲ ክነጻጸር ኣይክእላን እየን። እሰን ልክዐን ሰሪሐን ደምጽኦ፣ መደበር ግን ሰኒዕና ኢና ነምጽኦ። ሰኒዕና ጥራይ ይሃልወና። ድሕር ኣሎ ሰኒዕኻ ኩሉ ኢኻ ተዳሉ። ንመደበር ከኣ እንታይ እሞ መግለጺ የብላን። ዩኒቨርሲቲ ኤርትራ በራኺ። ተበልናያ ምግናን ኣይኮነን። በራኺ፣ ኣብዛ ቦታ እዚኣ ካብ ንመጽእ ስቕ ዝበላ ኣእዳው፣ ስቕ ኢለን ዝዕዘባ ኣጻብዕቲ፣ ጠጠው ዝበላ ኣዒንቲ ኣይረኤናን እሞ፣ እስከ ከመይ እዩ? ማዕረ ክንደይ እዩ እዚ ስራሕ እዚ? ብኩሉ ኩርናዓት ኣብዛ መደበር ዝካየድ ዘሎ ስራሕ እዚ ከመይ እዩ? ብኸምዚ ንሪኦ ዘለና ኣብ ኩሉ ድዩ እዚ ምንቅስቃሳት ከምዚ ዘሎ? ልክዕ ኣይተጋገኻን። መደበር፣ ምንቅስቃስ ናይ መደበር ነፍሲ ወከፍ ሰራሕተኛ ድዩ፣ ዋና ገዛ ድዩ፣ ዋላ እቲ ኣስራሒ ድዩ፣ ኩሉ ኢዱ ዝፍኑ። ስለምንታይ ጠጠው ትብል ኢድ የላን። ከያዲ ኢኻ፣ ናይ ስራሕ ቦታ እዩ፣ መንፈስ ቅዱስ ዘለዎ ቦታ እዩ። ሓደ ጠጠው ኢልካ ተዓዚብካ ክትሪኦ ወላ ሓንቲ ትኽእል ኢኻ፣ ከም ዝኾነ ሰብ። ኣነ ብወገነይ በዚ ክኸይድ፣ እቲ ሓደ ገለ ግበረለይ ብለኒ፣ ገለ ክገብር፣ እቲ ሓደ ከምኡ፣ እቲ ሓደ ጠጠው ድብል የለን። እታ ኢድ እዚኣ ስጋብ ድየላ ስራሕኻ ኣሎ። እንድሕር ድየላ ጥራይ የላን። ኢድ እንድሕር ተቖሪጻ ጥራይ ኣዕሪፋ። ተረዲኻኒ? እምበር ኣብ መደበር ደው ድብል ወላ ሓደ ኣካል የለን። ምኽንያቱ መደበር ድዒ ደው ደብል ኣይኮነን። ከምዚ ካሊእ ፋብሪካታት ሓንሳብ ጽናሕ ከምዚ ገለ የለን። መደበር ብድመጸካ ኢኻ። በዚ ማሕረሻ ክትባዕ ጸንሕ። ጸኒሕካ ጌርካ እንድሕር ርኢኻዮ ፋግሮ ክልሕም ትርእዮ። በዚ ድምጺ ናይ እንዳ በርበረ፣ በርበረ ክጥሕና፣ በዚ ቀመም ክሸጣ፣ በዚ ፈርኔሎ ኳሕኳሕ ክብሉ ዕረፍቲ ዝበሃል የለን። ምኽንያቱ እቲ መንእሰይ ወለዶ ኣብዚ እዩ ዘሎ። ኣነ ካብ ዝርደን ዳርጋ ካልኣይ ወለዶ ተበልካ ምግናን ኣይኮነን ናተይ ኣብዚ ማለት እዩ። ሕጂ እንዴ መደበርስ እንዴ ኣደ ድኻ እያ፣ ጠርናፊት እያ። ኣደ ድኻ ንስኡን ትዕንግል ስኢኑ ድመጽእ ጽጉም ሰብ መጺኡ ኣብ መደበር እኮ 15 ቅርሺ ሂብካ ተዐግሶ ኢኻ። መደበር ከኣ ቅርሲ እያ፣ ህይወት እያ፣ ኣደ ስድራ እያ። እንታይ እሞ ወላ ሓንቲ መግለጺ ዩኒቨርስ እያ። መደበርስ ምንታይ እሞ ክገልጻ? በራኺ፣ ኣብዚ ቦታ እዚ ከም ንዕዘቦ ዘለና ደቂ ዓሰርተታት፣ ደቂ ዕስራታት፣ ደቂ ሰላሳታት ብዘይ ዝኾነ ዕረፍቲ ላዕልን ታሕትን ክብሉ ኣብ ዝተፈላለዩ ሞያታት፣ ኣብ ዝተፈላለዩ ስራሕ ተዋፊሮም ንዕዘቦም ኣለና እሞ፣ ምስቶም ሓደ ሓደ መንእሰያትና፣ ንብዙሓት መንእሰያትና እውን ዘይውክሉ ሓደ ሓደ መንእሰያት ኣብ ስርቂ፣ ኣብ ቤላቤለው፣ ኣብ ሒሜታ ተዋፊሮም ዝረኣዩ ሓደ ሓደ መንእሰያትና ምስዞም ኣብዚ ዘለዉ መንእሰያት ብምንጽጻር እንታይ መልእኽቲ ኢኻ ተመሓላልፈሎም? ኣነ እንድዒ ብጣዕሚ እያ ትገርመኒ። ብፍላይ እቲ ናይ ቤላቤለው ወረ ሰብ ደምጸቶ እዩ ዝሰርሕ። ንስራሕ ወፍር ኣሎ፣ ስራሕ ስራሕ። ሰሪሑ እቶ ድዕንቅፎ ነገር የለን። ቤላቤለው ግን ጠንቂ እዩ። ሕማም ነብሱ እዩ ዝጻወተሉ ዘሎ። ንነብሱ ሰሓመላ ኣሎ ባዕሉ። ንምንታይ ደየለ እቲ ዘሎ ኢኻ። እቲ ዘሎ እሱ ኢኻ። ብዛዕባ ስራሕ እንድሕር ኣምጺኣትኒ ንዓይ፣ እታ ስራሕ እንድሕር ኣምጺኣትኒ ብዛዕባ እታ ስራሕ ክሓስብ ክኽእል ኣለኒ። ቤላቤለው ሰብ በደካ ለኽዐካ ካብትን ናብቲ ስርቂ ምጥፍፋእ እሞ ኸዓ ኣብ ሃገርና ስርቂ እቲ ዝኸፍአ እዩ። ገበን እዩ። ወንጀል እዩ። ሓጢኣት እዩ ስርቂ። ኣብ ሃገርና እንታይ ዘገድስ እንድሕር ኢልካ ቅንዕናን ስራሕን ተወፋይነትን። ከምኡ እንተዘይንኸውን ኤርትራውያን ከምኡ ኣይምሃለናን። ሓደ ኸዓ ቀዳማይ ነዞም ዘየድልዮም ዝገብሩ ሸር ሰረቕቲ ነዚኦም እንድዒ በቃ ናብ ልብኹም ተመለሱ እየ ዝብሎም። ስራሕ እዩ መንፈስ ቅዱስ ዘለዎ፣ ስራሕ እዩ ተመስገን ኢልካ ገዛኻ ትኣትወሉ፣ ስራሕ እዩ መንፈስ ቅዱስ ምስ ደቅኻ ዘተሓቋቑፈካ፣ ስራሕ እዩ ምስ ኣሕዋትካ ደሳንየካ፣ ስራሕ እዩ ናብራኻ እውን ደኣልየልካ ኢለ ክምዕዶም እደሊ። ንስኻ ሕጂ በራኺ ኣብ ምንታይ ሞያ ኢኻ ትነጥፍ ካብዚ ኩሉ ብዘሎ ሞያታት? ሕጂ ኣነ ኣብዚ መደበር ክነጥፍ ከለኹ ዳርጋ ናይ ንግዲ ንብረት ተምጽእ ይሸጠሎም፣ ንጣውላ ይመጽእ ይሸይጥ፣ ገለ መጽእ ይሸይጥ፣ ብኸምኡ እየ ዝናበር ኣነ ማለት እዩ። ሕጂ እቲ ድራር ዕለተይስ ኣይሰኣንክዎን። ትኽእለሉ ሞያታት ከሎ ዶ? ኣሎ፣ ብዙሕ ሞያታት ኣሎ። ሕጂ ካብ ናይ መደበር ውፅእ ኢልካ እቲ ሞያ ናተይ ኣብ ስነ ጥበብ እዩ። ኣብ ስነ ጥበብ፣ ኣብ ደርፊ፣ ኣብ ትልሂትን እየ ዝነጥፍ ብዝያዳ። ኣብዚ ኸዓ ቀረባት ትቕርበሎም ንመደበር? ኣብ መደበር ዝቕርበሎም ቀረባት ከዓ ከም ዝተፈላለየ ባለስትራ ረክብ፣ ይገዝእ፣ ይሸጠሎም፣ ይቕርበሎም። ቀረብ እዩ ንገዛ ርእሱ። ናይ ፈርኔሎ ላሜራታት ይረክብ፣ ይገዝእ፣ ይሸጠሎም። ዓራት ትጽልጽል፣ ጸልጺለ እሱ ሸይጥ። ከም መነባብሮስ መደበር ስታይ እሞ ዳርጋ ሓደ መጽሓፍ፣ ጥርኑፍ መጽሓፍ ናይ መደበር ቅርሲ ህይወት እዩ። ኣብ መወዳእታ እሞ ንኹሉ መንእሰይ ኤርትራ እንታይ ዓይነት መልእኽቲ ኢኻ ተመሓላልፍ ካብዚ መዲና ናይ ስራሕ ዝኾነት መደበር ብምብጋስ? ሕጂ እንታይ ምበልኮ ኣነ ነቲ መንእሰይ፣ ስራሕ እዩ ክብረት፣ ስራሕ እዩ መነባብሮኻ ደኣሊ፣ ስራሕ እዩ ሓውኻ፣ ስራሕ እዩ ጎረቤትካ፣ ስራሕ እዩ ስድራ ቤትካ። ኣብ ስራሕ ኣቲኻ እንድሕር ነብስኻ መዚንካያ ንስራሕ ዝመስልዎ የለን። ሓደራ መንእሰይ ኣጆኻ ናብ ስራሕ ንገስግስ። እንድሕር ብስራሕ መደበር ገስጊስና እኮ ምዕባለ ማእቶታዊ ስራሕ ድዩ ዝተፈላለየ ክመጽእ እዩ። ጽባሕ ንጎ ህኩይ እንድሕር ጸኒሐ ኣነ እኮ ጽባሕ ንጎ ወላ ሓንቲ ደልዕላ ኣፍራዛ ኣየልዕልን እየ ማለት እዩ። እንድሕር ኣብ ስራሕ ክነጥፍ ጸኒሐ ግን ንዝኾነ ነገር ኣየጋይሽን እየ። ሕጂ ኸኣ ኣይትጋየሽ መንእሰይ ኣጆኻ፣ ስራሕ ዝመስሎ የለን። ዓስቢ ስራሕ ጻማ ረሃጽካ ሙሳይ ክብረት እዩ። እታ ክብረት ከኣ ኣይተርሕቃ ባዕልኻ መንእሰይ እየ ዝብል ኣነ። ሕራይ እሞ በራኺ፣ ኣብ መወዳእታ ንኤርትራዊት መደበር ግለጻ ብምባል ክንሰናበተካ። ብኸመይ ክትገልጻ ንኤርትራዊት መደበር ኣስመራ? ኣነ መደበር ኣብዚኣ ነዚኣ ድደኮናስ ናይ ኣነ ንዘለኣለም ክምጉስ እየ። ምኽንያቱ ስጋብታ ዘለኹ ዕድመይ ማለት እዩ። ኣነ ዓብየላ፣ ቅድመይ እውን ዝዓበዩላ ኣለዉ። መደበር ጎስጓሲት እያ። መደበር ካብ መደበር ንሜዳ ዝወፁ ኣለዉ። ሃገር ከውሕሱ ዝኸተቱ ኣለዉ። ሕጂ ኣነ ሃገራዊ ኣገልግሎት ክወፅእ ከለኹ ካብ መደበር እየ ወፅእ። መደበር ስለ ዝዓበኹ፣ ወዲ መደበር ስለ ዝኾንኩ ግድን እየ ክወፅእ። መደበር ክትትንከፍ የብላን ዘይኮነ፣ ኤርትራ ብሓፈሻ ክትትንከፍ የብላን ዝብል ጭርሖ ሒዝካ ኢኻ ትወፅእ ንሃገር ማለት እዩ። መደበር ከኣ ኩሉ ግዜ እንታይ እሞ መግለፂ የብላን። መደበርስ ብምንታይ ክገልፃ? ቅርሲ እያ፣ ኣደ ህይወት እያ፣ ስድራ እያ፣ ጠርናፊት እያ። መደበርስ ደይ ከቢድኒ ከማን ንዓይ ክገልጻስ ኣይክእልን እየ። በርቲዑ፣ ፍቕራ በርቲዑ፣ ስራሓ ኩሉ ኩሉ ረኣይኻ ናይ መደበርስ ብጣዕሚ ዘገርም እዩ። ነዚ ብሕጂ ዝውለድ ወለዶ ኣጆኻ መደበር ኣለሃካ እየ ድብሎ። በርካ ኣደ ስድራ ስለ ዝኾነ። ክንደይ ዙርያ ሃገራዊ ኣገልግሎት ከይድካ? ኣነ ሻምናይ ዙርያ ወሪደ። ጽቡቕ። ሕራይ እሞ በራኺ፣ ብስም ኩሎም ተኸታተልትና ኣዚና ኢና ነመስግነካ። ዝኸበርኩም ተኸታተልቲ ኤምኤን፣ ኩሉ እቲ ንጥፈታት፣ ኩሉ እቲ ስራሓት ከምዚ ትከታተልዎ ዘለኹም እዩ። ኣብዚ ውሽጢ ናይ ስራሕ ኣቲና ከምዚ ዓይነት ሰነድ ክንወስድ ከለና ዝስማዓና ዘሎ ዕግበት ዝገርም እዩ። እቲ ዕግበትና ድማ ናባኹም ይሕለፍ ኢና ንብል። ንበራኺ ግን ደጊመ ብስም ኩልኻትኩም ተኸታተልትና ኣዚና ነመስግኖ። በራኺ የቐንየልና። ዝኸበርኩም ተኸታተልትና፣ ኣብ ውሽጢ መደበር ኢና ዘለና። ሕጂ እውን ካብቲ ዝተፈላለየ ናይ ሓፂን ስርሓት ዝፀንሖ ቦታታት ውፅእ ኢልና ኣብ ውሽጢ መደበር ዘሎ ናይ በርበረን ቀመማ ቀመምን ስርሓት ዝካየደሉ ሕጂ እውን ኣቲና ኣለና። ገለ ካብተን ኣብቲ ሞያ ተዋፊረን ዘለዋ ደቂ ኣንስትዮና እውን ረኺብና ኣለና። ሙሉእ ስማ ብምሕባር ንሞያኣ ክትገልፀልና እያ ምሳና ዘላ። ሙሉእ ስመይ ሰላም ተስፋይ ታደሰ ይበሃል። ዝሰርሐሉ ከዓ መደበር ከምዚኣ ትርእየኒ ከዓ እዚኣ ከዓ ንፀፅ ኣለና ዓተር ንሽሮ ክነዳልዎ ማለት እዩ፣ ምግብታት ማለት እዩ። ሕራይ ሰላም፣ እዚ ሞያ እዚ ከመይ ረኺብክዮ ብወገንኪ? ፅቡቕ፣ ወፊርና ሰሪሕና ንገዛና ንኣቱ፣ ሕብረተሰብና ከዓ በቲ ግቡእ ተማልአ ኣፃፊፍና ከዓ ነፋንዎ ማለት እዩ። ስራሕ ብኸመይ ክትገልፅዮ ብወገንኪ ሰላም? ስራሕ ንዓይ ክብረት እዩ። ካብ ስራሕ ዝበልፅ ከዓ ምንም ነገር የለን። ገዛ ካብ ምውዓል፣ ካብ ተመፅዋቲ ምዃን ርእሰይ ክኢለ ገዛ ይመርሕ ኣለኹ። ካብኡ ዝዓቢ ዝበልፅ ከዓ የለን። ስራሕ ክብረት እዩ። ኣብዚ ቦታ እዚ ንክንደይ ዓመት ሰሪሕኪ ኣለኺ? ኣብዚ ቦታ ዳርጋ 6 ዓመት ዝኸውን ሰሪሐ ኣለኹ። ን6 ዓመት። ኣብዛ ዘለናዮ እንዳ በርበረ፣ ኣብዛ ዘለናዮ ቦታ እንታይ እንታይ ንጥፈታት ኢኹም ተካይዱ ሰላም? በርበረ ነጥሕን፣ ሽሮ ነጥሕን፣ እዚአን እንትን ኣፅፊፍና ነጥሕን ማለት እዩ። ንህዝብስ እዚ ኣገልግሎት ንህቦ ማለት እዩ። መዓልታዊ ኣብዚ ቦታ እዚ ብምውፋርኪ እንታይ ረብሓ ረኺበ ኣሎ ትብሊ ብወገንኪ? ረብሓ ደኣ ብዙሕ፣ ካብ ገዛ ምውዓል፣ ካብ ደገ ደገ ምባል፣ ሓፈሻዊ ካብቲ ኩሉ ሕማቕ ነገራት ተኣልየ ኣብ ናይ ስራሕ ቦታ ወፊረ ሓንጎለይ ይቀስን፣ ስድራይ ይቐስኑ፣ ንባዕለይ ከዓ ድራር ዕለተይ ከዓ እረክብ ኣለኹ። ካብ ዝበልፅ ከዓ የለን። ንመደበርኪ ብኸመይ ትገልፅያ ብወገንኪ? መደበር ኣደ እያ ንዓይ። ኣደ ኩሉ እያ ከዓ መደበር። እንኳዕ ተፈጠረትና ኢና ንብል። መደበር ተዘይህሉስ ዋላ ሓንቲ ምገበርናን። መደበር ኣደ ኩሉ እያ። ኣደ እያ ንዓይ። ንኸማኻ ዓይነት መንእሰያት እንታይ ዓይነት መልእኽቲ ተመሓላልፊ? በብዓቕምኽን ኣብዚ ሞያ ጥራይ ዘይኮነ ኩሉ ነናቱ ሞያ ኣለዎ፣ ነናትካ ተኽእሎ ኣለዎ። ሕጂስ ትብዕ ኢልክን ከይሓፈርክን ወይ ገፅ ሰብ ከይረኣኽን ውፈራ እየ ዝብለን። ዓዓቕምኽን ኣብ ትመልክኦ ሞያስ ደፊርክንስ እተዋ። ዋላ እንድሕር ዘይትፈልጣ ኮንክን ከዓ ትብዓ። ኩሉ ብትብዓት እዩ። ክኢለዮ ወይ ኣቢለዮ ኣይኮንኩን። ሓንጎልካ ክትእምኖ ኣለካ። ንስራሕ ኢልካስ ተኣሚንካ ዘይብፃሕ ነገር የለን። እዚኣ ጥራይ ዝብለን። ሰብ ኣብ ምንታይ ክወፍር ከሎ እዩ ሕማቕ ትብሊ ብወገንኪ? ሰብ ደኣ ኣብ ሕማቕ ነገር ክዋፈር፣ ኣብ መስተ፣ ኣብ ብዙሕ ዓይነት በቃ ኮፍ ኢሉ ክውዕል ከሎ እቲ ዝበለ ማለተይስ ስራሕ ንነብስኻን ንኽብረትካን እዩ፣ ንእንጀራኻን ከዓ ኩሉ እዩ ስራሕ። ኣብ ስራሕ ተዋፈራ ብለኒ ከማይ ደቂ ኣንስትዮ ኣሕዋተይ ማለት እዩ። እሞ ኣብ መወዳእታ እንታይ ትብል በዚ ኣጋጣሚ እዚ? ስራሕ ክብሪ ምዃኑ፣ ስራሕ ተሒዝካ ሰብ ኣኽብረካ፣ ስራሕ ተለካ ትበልዕ፣ ስራሕ ተለካ ኩሉ እዩ ንዓኻ ስራሕ። ሰሪሕና ንብላዕ ክብል ዝኽእል ካልእ ዝብሎ ነገር የብለይን። እስከ ሰላም፣ ኣብ መወዳእታ በዚ ኣጋጣሚ እዚ፣ እስኺ ሕጂ በዚ ሞያ እዚ ስድራ ቤትኪ ዲኺ ትኣልዪ ዋላ ሓዳርን ቁም ነገር ጌርክን ኮላይ ሓዳር ኢኺ ትኣልዪ ዘለኺ? እስከ ንሰማዕትና ተኸታተልትና ክትገልጽሎም። ኣነ ስድራ እየ ድኣሊ ዘለኹ፣ ጌና ኣብ ሓዳር ታሽቢ በጻሕኩ ስድራ እየ ድኣሊ ዘለኹ። ስለዚ ኣብ መወዳእታ ሕጂ እውን ንመደበር ብምግላጽ ክንፋነወኪ ሰላም። ኣራይ መደበር ኣደ ኩሉ እያ። በቃ ትንበረልና። ትንበረልና። በቃ። ስለምንታይ? ኣብ መደበር ዘሎ ስራሕ ብዙሕ ዘይተኣደነ እዩ። ማልያ ዘይብሉ እዩ። ብኸመይ ኢኻ ንትንበረልና ዝብል። ሕራይ እሞ ሰላም፣ ብስም ኩሎም ተኸታተልትና ኣዚና ኢና ነመስግነኪ። ሕራይ እሞ ዝኸበርኩም ተኸታተልትና፣ ከምዚ ትከታተልዎ ዘለኹም መደበር ሓንቲ ፍልይቲ ዩኒቨርሲቲ እውን ክትብላ ትኽእል ኢኻ። ኣብ ማእኸል ምስ ኣተኻ ከም ሓደ ውቅያኖስ፣ ኣብ ፍሉይ ውቅያኖስ፣ ከም ሓደ ፍሉይ ባሕሪ ከም ዘለኻ እዩ ዝመስለካ። ኣብ ኣስመራ ውሽጢ ዘለኻ እውን ኣይመስለካን እዩ። ዝተፈላለዩ ሞያታት፣ ዝተፈላለዩ ንጥፈታት ዘካየደላ እዩ። ሓደ ካብቲ ርሱን ንጥፈታት፣ የዕሪፈን ትርእየን መሓውር፣ የዕሪፈን ትርእየን ኣእዳው፣ ስቕ ኢለን ዝዕዘባ የዒንቲ እውን ኣይትርእን ኢኻ። ፍሉይ ነገር እዩ መደበር። ብዝኾነ ንሎሚ ለላህመቱ ናይ ትሕዝቶ እዚ ናባኻትኩም ኣቢልና ኣለና። ድሕሪ ገለ ዝተናውሐ ግዜ ድማ ብፍሉይ ኩርናዕ ካብ መደበር፣ ፍልይ ዝበለ ትሕዝቶ ሒዝናልኩም ክንቀርብ ኢና። ኣብዚ ናይ ሎሚ ትሕዝቶ ምሳኻትኩም ዝጸናሕና ኣዳላውን ኣቕራብን እዚ መደብ ዮናስ ኣብርሃም ገረኣልፋ እየ። ምስ ሰኣልትና ሰሎሙን ደበሳይ፣ ከምኡ ድማ ሚካኤለ ህዝቅያስ ኢና። ክሳብ ከም ሎም ብኻልእ ትሕዝቶ ንራኸብ፣ ኣብ ዘዘለናዮ ብሩህ ቅነ። ዝተኸበርኩም ተኸታተልትና ድማ ኣዚና ነፍቅረኩም። ብሩህ ቅነ።